እምበኣር ኣርእስተይ እቲ ቀዳማይ ጸላኢኻ ምፍላጥ። ነዛ ቃል እዚኣ ኩላህና ነንሕተት፣ መልሲ ኸኣ ነንጽበ፣ ኣንፈትና ከም ክርስትያን ናብ ሓደ ጥምዝዝ ዝበለ ነገር እዩ ዝኸውን። ቅድሚ ናብኡ ምኻደይ ግን ሓደ ነገር ከመሓላልፎ ዝደሊ ነገር ኣብ መእተዊ ናይ ስብከተይ ኣሎ። ሓጢኣት ወይ ከዓ ዓመፃ ኣበይ ተፈጢሩ ወይ ኣበይ ጀሚሩ ንዝብል ነገር ከነበግሶ እቲ ዝበለጸ ነገር እዩ። ንምንታይ እዩ እንድሕር ክንብል ኮይና፣ እዚ ጸላኢ ዝብል ነገር መሰረታዊ ምንጩ ካብ ከምኡ ዝነቅል ስለ ዝኾነ፣ ናይ ሓደ ሰብ ሓጢኣት ወይ ከዓ ዓመፃ ኣበይ እዩ ተጀሚሩ ንዝብል ነገር ክንምልስ፣ ኣብ ዝፋን ኣምላኽ። እምበኣር ሓጢኣት ይኹን ወይ ዓመፃ ኣብ ዝፋን ኣምላኽ እዩ ተጀሚሩ፣ ኣብ ምድሪ ኣይኮነን። ኩላህና ከም ንፈልጦ። ምኽንያቱ ሰይጣን እንታይ ነበረ እዩ ዝብለና መጽሓፍ ቅዱስ? መልኣኽ ነበረ። እምበኣር ሰይጣን መን እዩ ኣጋጊዎ? ሕጂ ናብዚ ኢና ንመጽእ። ምኽንያቱ ኩላህና ክርስትያን ቀዳማይ ጸላኢኻ መን እዩ ነንበሃል ሰይጣን ምበልና። እሞ ንሰይጣን ደኣ ቀንዲ ጸላኢኡ መን እዩ ነይሩ? እዚ ሕቶ እዚ ክለዓል። እሞ ኸኣ ካብ ዝገርም፣ ሰይጣን ዝጋገየ ዘሎ ኣብ ዝፋን ኣምላኽ፣ ኣብ ህልውና ኣምላኽ። እሞ ኸኣ መልኣኽ እግዚኣብሔር እዩ። እምበኣር ናይ ሰይጣን ምንጪ ጸላኢኡ ዝኾነ ውሽጣዊ መንነቱ እዩ። ሕጂ ትርእይዎ ኣለኹም? ንሰይጣን እቲ ቀንዲ መበገሲ ጸላኢኡ ዝነበረ ውሽጣዊ መንነቱ እዩ። መጽሓፍ ቅዱስ ክዛረበና ከሎ ክንርኢ፣ ኣብ ኢሳያስ 14ን ህዝቅኤል 28 እንድሕር ኬድና፣ ብዛዕባ እዚ ምውዳቕ ናይ ሰይጣን ይጽሕፈልና። ኣብ ህዝቅኤል ካብ 28 ካብ 14 ስጋብ 17 ዘሎ ክንርኢ። ንስኻ ዘጽልል ቅቡእ ኪሩብ ነበርካ፣ ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ፣ ኣብ ማእከል እቲ ኣእማን ሓዊ ተመላለስካ። ካብታ ዝተፈጠርካላ መዓልቲ ጀሚርካ ክሳብ እቲ ኣበሳ እተረኸበካ ግዜ ብመገድኻ ፍጹም ነበርካ። ብብዙሕ ንግድኻ ውሽጥኻ ብዓመጻ መልአ እሞ ሓጢኣት ገበርካ። ውሽጥኻ ብዓመጻ መልአ እሞ ሓጢኣት ገበርካ። እምበኣር እታ ሓጢኣት እትብገስ ዘላ ካብ ምንታይ እያ እንድሕር ክንብል ኮይና፣ ካብ ውሽጢ እያ። ኣብ ውሽጡ ዓመጻ ኣንቂዱ፣ ስጋዊ ፍትወት ደልዩ፣ ልዕልና ደልዩ፣ ስልጣን ደልዩ፣ ዝና ደልዩ፣ ህቡብነት ደልዩ፣ መራሒ ክኸውን ደልዩ። ኣብ ልዕሊ መን? ኣብ ልዕሊ ኣምላኽ እኳ እዩ እዚ ኩሉ። እቲ መልኣኽሲ ኣብ ልዕሊ ኣምላኽ። ብጣዕሚ ዘገርም። ከዋኽብቱ ኣብ ልዕሊ ዝፋን ኣምላኽ ክሰቅል ደልዩ። ስልጣኑ ኣብ ልዕሊ ዝፋን ኣምላኽ ክገብር ደልዩ። ብምኽንያት መልክዕኻ ልብኻ ተዓበየ። ሕጂ ትርእይዎ ኣለኹም? ኣብ ውሽጢ እቲ ዓመጻ ዝፍጸም ዘሎ። ብኽብረትካ ድማ ጥበብካ ኣበላሸኻ፣ ኣብ ምድሪ ጻሕ ኣበልኩኻ፣ ክርእዩኻ ኣብ ቅድሚ ነገስታት ወፈኹኻ። እምበኣር፣ እቲ ቀንዲ ጸላኢ ዝኸውን ዘሎ ነዚ መልኣኽ እግዚኣብሔር ዝነበረ፣ ሕጂ ድማ ዝተደርበየ ሰይጣን እምበኣር ውሽጣዊ ማንነት እዩ። ትሪኦም? ውሽጣዊ ማንነት እዩ። ስለዚ ኩላና ክርስትያን እቲ ቀዳማይ ጸላኢኻ መን እዩ ዝብል ሕቶ ነንሕተት ሰይጣን ኢና ንብል። ሕጂ ግን ናብ ትኽክል ሓሳብ ክንመጽእ። ቀዳማይ ጸላኢየይ ክጥንቀቐሉ ዘለኒ እቲ ምሳይ ዘሎ ስጋይ እዩ። ንሓደ ክርስትያን ቅድሚ ናይ ሰይጣን ውግእ፣ ኲናት፣ ውድቀት ናይ ስግኡ ውግእ ይኸፍእ። እምበኣር እቲ ቀዳማይ ጸላኢና ከም ክርስትያን ከነስተውዕለሉ ዘለና ስጋና እዩ። ፈሊና ክንሪኦ ኢና። ሰይጣን ስጋናን ከመይ ኢሎም ተዋጊኦም? ኣብ ዘፍጥረት ምዕራፍ 3 ክንኸይድ ከለና፣ ኣዳምን ሄዋንን ነታ እግዚኣብሔር ዝደኮና ምድሪ ብስልጣን ክነብርዋ ጀሚሮም። ትሪእዎ ኣለኹም? ብስልጣን። ስልጣን ኣብ ልዕሊ መን እዩ ነይርዎም? ኣብ ልዕሊ ኩሉ ፍጥረት፣ እንስሳ ይኹን፣ ፍጥረታት ኩሉ ይኹን ገዛእቲ ነይሮም። ነንበሳ ንዓተበለ ይመጽእ፣ ኪተበለ ይኸይድ። ትሪእዎ ኣለኹም? ኣብ ኩሉ ገዛኢ ነይሩ። ንሰይጣን እውን እንታይ ዝገብሮ ነይሩ? ይገዝኦ ነይሩ። ሰይጣን ወዲቑ ስለ ዝነበረ ኣብ ትሕቲ እዩ ነይሩ። ሓደ መዓልቲ ግና ኣምላኽ ሓንቲ ትእዛዝ ከም ዝተዋህቡ ሰይጣን ገለ ነገር ምስጢር ክፈልጥ ደልዩ። ካብዛ ክፉእን ጽቡቕን እተፍልጥ ኦም ካብኣ እንታይ ኣይትግበሩ? ኣይትብልዑ። ብዝበላዕኹምላ መዓልቲ ከይትሞቱስ ካብኣ እንታይ ኣይትግበሩ? ኣይትተንክፉ፣ ኣይትብልዑ። ሰይጣን ናብ ሄዋን መጺኡ፣ እግዚኣብሔር እንታይ ድዩ ኢልኩም? ካብታ ጽቡቕን ክፉእን እተፍልጥ ኦም ካብኣ ከይትበልዑ ኢልና። ዋ፣ ካብኣ ዝበላዕኹምላ መዓልቲ እንታይ ክትኾኑ፣ እንታይ ስለ ትኾኑ እዩ ከይትበልዑ ኢሉ ኣዚዙኩም? ኣዚዝና ኣምላኽ። ኣነ ፈሊጠ ኣለኹ እቲ ምስጢር ኢልዋ። እንታይ እዩ? ካብኣ እንድሕር በሊዕኹም ስልጣንኩም ከም ኣምላኽ እዩ ዝኸውን ኢልዋ። ኣዒንትኹም ክኽፈት እዩ። ብጣዕሚ ዘገርም። ካብኣ ወሲዳ ኸኣ እንታይ ገበረት ይብለና መጽሓፍ ቅዱስ? በልዐት። እቲ ተመን ድማ ነታ ሰበይቲ፣ "ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም ትፈልጡ ስለ ዝፈለጠ እዩ እምበር፣ ኮታ ኣይትሞቱን ኢኹም" በላ። እዚ ሓሳባት እዚ ሂብዋ። ሕጂ ኣብዚኣ ክንመጽእ፣ ሰይጣን ንሄዋን የገድዳ ድዩ ዘሎ ይዋጋእ? ኣብዚ ዓዲ ሙስ ይብሉና፣ ትገብራ ኣለካ ናይ ግድን እዩ፣ ግዴታ እዩ። ሓቀይ? ኣብዚ ግን ሰይጣን ግዴታ ኣይኮነን ዝሓታ ዘሎ፣ ውግእ እዩ ዝገብረላ ዘሎ፣ ወይ ከዓ ሓሳብ እዩ ዘእትወላ ዘሎ። ሕጂ ንፍለዮ። ውግእን ግዴታን። ሰይጣን እምበኣር ንሄዋን ዝህባ ዘሎ ሓሳብ ወይ ከዓ ውግእ ኣየገደዳን። መጽሓፍ ቅዱስ ክዛረበና ከሎ እቲ ሓሳባት መሰሰላሰለቶ። ኣሃ፣ ኣዒንተይ ክኽፈት፣ ስልጣነይ ከም ኣምላኽ ክኸውን፣ ክዓቢ ካብ ዘለናዮ ስልጣን እምበኣር ካብኣ ወሲደ ክበልዕ ክኽእል ኣለኒ ዝብል ሓሳብ ኣብ ህይወታ መንጭዩ። ከምዚ ይብል ቃል እግዚኣብሔር። እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዒንታኻ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ሪኣ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሕጂ እንታይ እያ ትብል ዘላ እታ ቃል? እታ ኦም ምብላዓ ጥዕምቲ፣ ነዒንታኻ ጽብቕቲ ጥበብ ብምሃባ። ኣበይ ዘሎ እቲ ሕጂ ዓመጻ ወይ ከኣ እቲ ውግእ ዝፍጠር ዘሎ ኣብ ውሽጣዊ ማንነታ እዩ። ካብ ስጋ እዩ ዝምንጩ ዘሎ። የዒንታ ሓደ ፍሉይ ነገር ገይሩ ኣርእይዋ። እቲ ሓሳብ ጥራይ ምስ መጸሲ ኣብ የዒንታ ገለ ነገር መጺኡ። እኳ ክንደይ ድያ ጽብራ? ዋ፣ ትፈልጣ ኦም ዘይኮነትን፣ ዝተለማመደታ ኦም ዘይኮነትን፣ ንብዙሕ ዓመታት ምስኣ ዝተቐመጠት ኦም ዘይኮነትን። እንታይ ደኣ ተረኽበ ሕጂ? ሓሳብ ኣትይዋ። ትሪእዎ ኣለኹም? ሓሳብ ሰይጣን ምስ መጸ፣ እዚ ኦም እዚ ንዒንታ ዘብህግ ኦም ኮይኑ ረኺባቶ። ስለዚ ሰይጣን ኣየገደዳን። ሰይጣን ግን ተዋጊእዋ። ሰይጣን ግን ሓሳብ ሂብዋ። ስለዚ ጸላኢኣ ካበይ መንጭዩ? ካብ ውሽጣዊ ማንነታ። ካብ ውሽጣ ዝመጸ እምበኣር ንሰይጣን እስኻ ከምዚ ጌርካ ኣይበሎን ኣምላኽ። ኣምላኽ እንታይ ኢልዎ? ካብታ ኣይትብልዑ ኢለ ዝኣዘዝኩኹም ኦም ዶ በሊዕኹም ኢኹም? እወ በሊዕና፣ እዚኣ እታ ዝሃብካኒ ኣስሒታትኒ። እዚ ኣይኮነን እቲ ምስጢር። እቲ ምስጢር እንታይ እዩ? ከይትበልዑ። ከይትበልዑ። ቃል እግዚኣብሔር እንታይ ይብለና? ኣብ ስጋና ክንመልኮ ድዩ ዘለና ክመልከና? ክርስትያን እንድሕር ኮይና፣ ሰይጣን ኩሉ ግዜ ውግእ እዩ ዝገብር ምሳና። ውግእ። ነቶም ናቱ ግና የገድዶም እዩ። ሰይጣን፣ ኣምላኽ ንዓና የገድደና እዩ። ሰይጣን ንዓታቶም ግና ትፈልጡ ዲኹም? ነቶም ናቱ የገድዶም እዩ። ክገብርዎ ኣለዎም። ኣምላኽ ግና ናይ ናጽነት ኣምላኽ እዩ። ዋላ ውሉዱ እንተኾና ብናጽነት እዩ ዘንብረና። ሕራይ ዝብል፣ ኣብ ቅድሜኻ ህይወትን ሞትን መርገምን በረኸትን ኣንቢረ ኣለኹ። ዘዳግም 28። ትርእይዎ ኣለኹም? እዚ ካብ ኮነ እምበኣር መጽሓፍ ቅዱስ፣ ሰይጣን ንውሉድ ኣምላኽ ዝስዕረላ ሓንቲ መገዲ ኣላቶ። ሕጂ ንምጻእ። ሓንቲ መገዲ ኣላቶ። ንዓይን ንዓኻትኩምን ሰይጣን ክስዕረና ተኾይኑ፣ ካብ ኣምላኽ ድማ ክፈልየና ከባእሰና እንድሕር ኮይኑ፣ ሓንቲ መገዲ ኣላቶ። ንሳ ኸኣ በቲ ዝደኸመ ስጋና ገይሩ ይዋግኣና። ትርእዩ ኣለኹም? የገድደና ኣይኮነን፣ ንሓዛ ይዋግኣና። በቲ ዝደኸመ ስጋና። ስጋና እቲ ዝደኸመ ንመንፈስና ዝቐትል፣ ንመንፈስና ዝርብሽ እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ ያዕቆብ ክዛረብ ከሎ 4:7 ከምዚ ኢሉ፣ እምበኣር ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። እንታይ ክገብሮ ኣለኒ? ክጻረሮ። እንታይ ክብል ከሎ? ሓዛ። ብልዓያ ኣይሕዛን፣ ብልዓያ ኣይበልዓን፣ ስረቕ ኣይሰርቕን፣ ቅተል ኣይቀትልን፣ ተባኣስ ኣይበኣስን። ትርእይዎ ኣለኹም? ሰይጣን እዚ ጥራይ እዩ ዝብለካ። ጎይታይ፣ ካብዚ ሲባልሃኻ ጴጥሮስ እዩ ዝብሎ ዘሎ። መገዲ ጎይታ ግን ብኡ ክኸይድ ዘለዎ። ሰይጣን ናይ ሰብ እምበር ናይ ኣምላኽ ዘይሓስብ። ትርእይዎ ኣለኹም? ጴጥሮስ ዝጥቀም ዘሎ ሓሳብ ዘእቱ ዘሎ መን እዩ? ሰይጣን እዩ። ንምንታይ? መገዲ በረኸት መታን ከይንቕጽል። እግዚኣብሔር ዝተመስገነ ይኹን። እቲ ቃል ዝዛረቦ ዘሎ ጎይታ መገዲ በረኸት እዩ። ቀጺሉ ጳውሎስ ንሰብ ኤፌሶን ክጽሕፈሎም ከሎ 4:27፣ ንዲያብሎስ ከኣ ስፍራ ኣይትሃብዎ። እዛ ቃል እዚኣ ሕጂ ንሓዛ ኩላና። እምበኣር ጸላኢና መን እዩ? መጀመርታ ስጋና እዩ። ሕጂ እንታይ ይብል ኣሎ? ስፍራ ማለት ኣብ ሓደ ቦታ ክሕባእ እትደልዮ ነገር እዩ። ክልተ ወተሃደራት ኲናት ክገብሩ ተደልዮም ድፋዕ እዮም ዝገብሩ። ሓቀይ? ሕጂ ስፍራ እዩ ዝሕዝ እቲ ጸላኢ። ነቲ ድፋዕ ጽቡቕ ገይሩ እዩ ዝሃንጾ። ኣብቲ ድፋዕ ስፍራ ኮይኑ ኸኣ እንታይ ክገብር? ንውግእ ይከላኸል፣ ይገጥም፣ ንክስዕርካ ሓይሊ ይኾኖ። ሰይጣን ከኣ ኣበይ ዝቕመጥ? ኣብ ስጋና ድፋዕ ይገብር። ሕጂ እንታይ ይብል ኣሎ? ስፍራ ኣይትሃብዎ። ኣብ ስጋኹም ስፍራ ኣይትሃብዎ። ሕጂ እቲ ቀዳማይ ጸላኢና ሰይጣን ድዩ ዝኸውን ዘሎ? ስጋና። ስጋና እዩ ዝኸውን ዘሎ። ስጋና እዩ ዝኸውን ዘሎ። ስለዚ ሰይጣን መጺኡ ንስጋና ጥራይ ክፍትን ዝደሊ። ሲምሶን እቲ ቀንዲ መውደቂኡ ብስግኡ እዩ። ደድረኣየን ኣዋልድ ክዘልል ክሃድን ምስ ጀመረ፣ ስግኡ ጠሊፉ ኣብ ኢድ ፍልስጤማውያን ከም ዝወድቕ ገይርዎ። ኣምላኽ ምስኡ ዘሎ መሲልዎ ፍንሕንሕ እንተበለስ ዋላ ሓደ። እቲ ምኽንያት ብስግኡ ንውድቀት ኣሕሊፉ ስለ ዝሃበ። መደምደምታ ስብከተይ፣ ንሰይጣን ብኸመይ ስፍራ ንኸልኦ? ብኸመይ ኢና ስፍራ ክንኸልኦ? ሕጂ እንታይ ኢሉ መጽሓፍ ቅዱስ? ስፍራ ኣይትሃብዎ። ብዙሕ ግዜ ሰይጣን ኣባይ ስፍራ የብሉን፣ ኣይሓድርን እዩ፣ ኣባይ ኣይቀርብን እዩ ይብል። ሰይጣን ኣነ ንስጋይ ንኣምላኽ ዘኽብር ህይወት ገይረ ተደይ ኣመላሊሰዮ፣ ሰይጣን ምሳይ ተቐሚጡ እዩ ክነብር። እንታይ ክገብሮ ዘለኒ ሰይጣን? ኩሉ ግዜ ክቃወሞን ክዋግኦን እየ ዘለኒ። ኩሉ ግዜ ስፍራ ክህቦ የብለይን። እሞ እንታይ ክንገብር ኣለና? ክንመውት። ሪኢኹም? ሰይጣን ስፍራ ከይረክብ ኣብ ህይወትና ሰብ ክመውት ክኽእል ኣለዎ። ሰብ ተመይቱ ደኣ እሞ ሕብረት ኣለዎ ድዩ ምስ ኣምላኽ ክትብሉኒ ትኽእሉ ኢኹም። ኮሎ ብህይወት እዚ ትርእይዎ ዘለኹም ስጋይ ክመውት ክኽእል ኣለዎ። ከምዛ ዘለኹዋ ክመውት ኣለኒ። ኩላና። እቲ ስጋ እዚ ከለኹ ክመውት ይኽእል ድዩ? እወ፣ ክመውት ይኽእል እዩ። የሱስ ክርስቶስ ህይወቱ ምስ ደቂ እስራኤል ክመላለስ ከሎ፣ ብስጋ እንዳተመላለሰ፣ ስግኡ ግና ንኣምላኽ ዝወፈየ፣ ንኣምላኽ ንኽብሪ ዝሰቐለ፣ ዝመተ እዩ ነይሩ። እግዚኣብሔር ዝተመስገነ ይኹን። ዝመተ ሰብ እንድሕር ኮይኑ፣ ሓውኻ በዚ እንተጸፍዓካስ፣ በዚኻ እንታይ ግበሮ ኢሉ? እዚ እቲ ዝመተ ሰብ ሪኢኹሞ? ዘይመተ ሰብከ በዚ መቲ ተጸፊዕካ፣ ንስኻ ኸኣ ንዓ በል ተፈለ። ኣነ ካባኻ ዝሓምቕ መሲልካ? ቃላትናን ኣክሽናን ልዕሊኡ ንኸይድ። ንምንታይ? ስጋና ኣይሞተን። እንተመይቱ ስጋና ግና ንሰይጣን ስፍራ ኣይንህቦን ኢና። ሪኢኹም ሕጂ? እቲ ነውጺ ሕጂ እቲ ቀዳማይ ጸላኢና መን እዩ ዝኸውን ዘሎ? ስጋና። ቆሎሴ ምዕራፍ 3 ጥቕሲ 1 ስጋብ 3 ዘሎ በዛ ጥቕሲ እዚኣ ክንዓጽ ኢና። መጽሓፍ ቅዱስ ክዛረበና ከሎ ኣብዚ ከምዚ ኢሉ፣ ደጊም ምስ ክርስቶስ ተንሲእኹም እንተ ኮይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጡ ዘሎ፣ ነቲ ኣብ ላዕሊ ዘሎ ድለዩ። እምበኣር ምስ ክርስቶስ ሞይትና ተንሲእና እንተ ኾይንና፣ ነቲ ኣብ ላዕሊ ምስ ክርስቶስ ተቐሚጡ ዘሎ ንዕኡ ድለዩ። ናይ ምድሪ በረኸት ዶ ይበልጽ ሰማያዊ በረኸት ወይ ከኣ እቲ ምስ ክርስቶስ ተቐሚጡ ዘሎ በረኸት? ነስተውዕሎ እሞ ህዝቢ ኣምላኽ፣ ሓደ ሓደ ግዜ እኳ ነቲ ዝኸበረ ወርቂ ሓዲግና ነቲ ዝሓሰረ ሓሰር ኢና ነናዲ ንውዕል። መጽሓፍ ቅዱስ ክዛረበና ከሎ ኣብ ላዕሊ ዘሎ ድለዩ ይብለና። ንሕና ክንደሊ ከለና ኸኣ መዋእልና ክርተት ዘብለና እቲ ኣብ ምድሪ ዝሓመቐ፣ ዝሓሰረ ጓሓፍ ዝኾነ ንዑ ክንደሊ ኢና ንውዕል። ቀጺሉ ከምዚ ኢሉ፣ ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ሕጂ እተሰወረት ህይወቱሲ ከመይ እዩ ዝነብር ኣብ ምድሪ? ዋ! ትሪእዎ ኣለኹም? ብሓቂ እየ ዝብለኩም ዘለኹ፣ መጽሓፍ ቅዱስ ዝመትካ ሰብ ክብለና ከሎ እንታይ እዩ ዝብለና ዘሎ? ኣይክእላን እንድየ ኣነ፣ ግን ከርእየኩም። እቲ ዝመተ ሰብ። እዛ ቴሌፎነይ እዚኣ ኣይፎን 13 እያ። ዋጋኣ ኸኣ 1300 ነይሩ። ሓደ ምጽእ ኢሉ ኖክያ እዛ ናይ ቀደም፣ ኣነስ እዛ ናትካ ደስ ኢላትኒ፣ ዓቕሚ ኸኣ የብለይን ክገዝኣ። ሕጂ ግና ክትራኸበላ ትኽእለላ እዛ ቴሌፎን እዚኣ ክበካ። እዛ ቴሌፎንካ ግና ኣነ ክወስዳ እየ። ኖ እንድሕር ኢለዮ፣ ብግዲ ግን ኣነ ኣይሓድገካን እየ። እዚኣ ከይሃብካኒ ኣይሓድገካን እየ። ስጋብ ዝብለኒ ድየ ክጽበዮ ዘለኒ? ወላስ ከምኣ ምስ በለኒ ጥራይ ስለ ዝሞትኩ እየ ክህቦ ዘለኒ? ወላ ደድሕረይ ስዒቡ ኣይህቦን እየ። ትፈልጡ ኢኹም ንምንታይ ኣይሞትኩን? ኣይሞትኩን። ቅጅል ዝብለኒ 1000 ዶላር እዩ። 1000 ዶላር ዶ ይበዝሕ? እታ ህይወት ትበልጽ። ምኽንያቱ ኣነ እዚኣ ክህብ ከለኹ ዕጽፊኣ፣ ምኽንያቱ እንታይ ኢሉ? ኣብ ላዕሊ ዘሎ ድለዩ፣ ኣብ ላዕሊ ዘሎ እቲ ዝበለጸ ነገር እዩ። ሰብ ንዝለመኖ ክረድእ ከሎ ኣዕዚዙ ዝልግስ ኣምላኽ እዩ ዘለና። ብኸመይ? እንድዒ ነዚኣ ንዝለመኑና ከሊእናዮም ዝተቐመጠ 20,000 ከይበላዕናዮ ክንመውት ንኽእል። ዝተቐመጠ 100,000 ከሐክመና ዘይክእል ሕማም ክመጻና ይኽእል። ትርእይዎ ኣለኹም? እንድሕር ኣብ ላዕሊ ዘሎ ንደሊ ኮይንና ግን ህይወትካ ዝተባረኸ ሰብ ትኸውን። እቲ ቃል ምሽ ከምኡ እዩ ዝብለና፣ ሓደ ክርስትያን ሲ ህይወቱ ዝተባረኸ። ዋላ ክንመራረቕ ከለና ብለሲንግ ደስ ዘብል ምሽቲ ቃል ግን ኣብ ህይወት ከምኡ ክኾነልና። እንታይ ኢሉ? ኣብ ምድሪ ዘሎ ኣይኮነን፣ ነቲ ኣብ ላዕሊ ዘሎ ድለዩ። እዚ ክገብር ተኾይነ ፍረዝጊ ክመውት ኣለኒ፣ ክመውት ኣለኒ። ሎሚ ክንመውት ኣይኮናን። ሓቂ ከባድ እያ፣ እዛ ከባድ እያ። እዚ ተደጌርና ግን ኣይንባረኽን ኢና፣ ስጋና ኸኣ ክዋግኣና ክነብር እዩ። ካልኣይ ንኺድ። ሓወይ እኳ ድዩ? እንታይ ኮይኑ ሰብ ሓሚ? እንታይ ኮይኑ ምስ ሓዊ ይበኣስ? እንታይ ኮይኑ ነገራት ከምቲ ዝድለ ስለ ዘይኮነ ዘንጸርጽር? እንታይ ኮይኑ ይቕጣዕ? ምስ ነብሱ፣ ምስ ነብሱ ይበኣስ። ኩሉ ካበይ ዝምንጩ? ካብ ነብስና። ስለዚ መጽሓፍ ቅዱስ እንታይ ኢሉና? ሙቱ፣ ጽቡቕ ህይወት ክትነብሩ፣ ውሉደይ ክትኾኑ፣ እታ ህይወትኩምሲ ኣብ ላዕሊ ኣብ ምስ ክርስቶስ ተሰዊራ እያ ኢልና። ኦረ ኣብ ላዕሊ ዝተሰወረ ሰብሲ ኣብዚ ጸኒሑ ፍረዝጊ ዘይረአ ማለት እዩ። ግን በዚ ጸኒሓሲ ሰማን ፍረዝጊ ተይላትንስ ከም ዘለኹ ኣቤት ኢለ ዝርከበላ ማለት እዩ። ስግኡ ዘየለ ግና ኩሉ ነገራቱ ዝርከብ ከም ዝገብር ኣምላኽ እዩ ምሽ? እግዚኣብሔር ዝተመስገነ ይኹን። ባህሪ ኣምላኽ ክንለብስ ስለ ዝደለና እየ ሕጂ ከምኡ ዝብል ዘሎ። ሙቱ፣ ሰማያዊ ነገር ሕሰቡ። እምበኣር ናይ ሎሚ መልእኽተይ እቲ መጀመርታ ክንጥንቀቐሉ ዘለና ጸላኢና ሰይጣን ዘይኮነ ስጋና እዩ። ስጋና እንተሰቒልናዮ ተወዲኣ፣ ሰይጣን ኣይረኽበናን፣ ኣይረኽበኩምን እዩ። ርግጸኛ ኮይነ ዝዛረብ ዘለኹ። ሰይጣን መጻወዲ ዝገይሩ ዝጥቀመልና ብስጋና ጥራይ። ስጋና እንተመይቱ፣ እንተሰቒልናዮ ግና ሰይጣን ኣይረኽበናን። ተወዲኣ። ከመይ ይብል ረባ ሃዋርያ ናብ ርድኢት ምስ መጹ፣ ኩሉ እንትንኦም ዘለዎም ዘበለ ንጎይታ ነታ ማሕበር ምስ ሃቡ፣ ብስሙ ወንጌል ከይትነግሩ ዝብል ክልከላ ምስ ገበሩሎም ሓደ ነገር ኢሎም፣ ንኣምላኽ ዶ ምእዛዝ ሓይሽ ወላስ ንሰብ? ንሕና ግና ነቲ መይቱ ብሳልሰይቲ መዓልቲ ኸኣ ዝተንስአ ህያው ዝኾነ ክርስቶስ ካብ ምስባኽ ኣይነቋርጽን ኢና። እዚ ጥራይ ኣይኮነን። ሰባት መጺኦም ንዓታቶም ስግደት ኣምልኾ ክህብዎም ከለዉ፣ ንምንታይ እዚ እትገብሩ? ብስሙ ኢና እኳ እንታይ ዝገበርና? እዚ ዝገበርና። እንታይ ኮይኖም እዮም? መይቶም እዮም። ስግደት ኣይደልዩ፣ ህቡነት ኣይደልዩ፣ ጣቕዒት ኣይደልዩ፣ ትሕዞ ኣይደልዩ፣ ገንዘብ ኣይደልዩ። ትሪእዎ ኣለኹም? ንምንታይ? መይቶም እዮም። ስጋኦም ስመይቱ እዩ በቃ። ሰይጣን ሽዑ እንታይ ገይሩ? ካባታቶም ክሃድም ጀሚሩ። ትሪእዎ ኣለኹም? ምሽ ዓንቶይ ክመጻኩም ኣይክእልኒ፣ ክፍትሸና ኣይክእልኒ፣ ክዋግኣና ኣይክእልኒ፣ ክሃድም ጀሚሩ። ስፍራ ተሪኢኻዮ፣ ተኸሊእኻዮ፣ ንሱ ክሃድም እዩ ዝነብር። ምኽንያቱ ተመንን ዕንቅርቢትን ብዘሎ ሓይሊ ጸላኢ ክትረግጹ ስልጣን ተዋሂቡኩም ኣሎ። ጐይታ ኸኣ ብዘስዕብ ተኣምራት ምስኣታቶም ኮይኑ ንቓሉ የጽንዖ ነበረ ከም ዝተባህለ፣ ቃል ኣምላኽ ኣብ ህይወተይን ኣብ ህይወትኩምን ጸኒዑ ንኽነብር ዝገብር ጐይታ ምሳና ስለ ዘሎ። እግዚኣብሔር ይባርኩም። ተባረኹ።